ሕራይ ኣብ ርሑቕ ኣብ ቀረባ ኮይንኩም መደብ ሳይዳ ሸውሃት ትከታተሉ ዘለኹም ተኸታተልቲ መደብና ሰላም ክንብለኩም ንፈቱ ኣቐዲምና። ድሕሪኡ ድማ ሎሚ መዓልቲ እንሪኦ ኣሰራርሓ ምግቢ ናይ ዓተር ዓሳ ኮይኑ፣ ብዓተር ዝስራሕ ናይ ጾም ምግቢ ኢና ክንሰርሕ ማለት እዩ። እስከ መጀመርታ ነቲ ዓተር ሓርጭ ክንሰርሖ ከለና መጀመርታ ነቲ ዓተር ኣሪና ኣጽሪና ብማይ ውዑይ ሓጺብና ነንቅጾ። ደሓር ምስ ኣንቀጽናዮ ነጸጽዮ። ኣጸጺና ድማ ኣጽሪና መሊስና እንደገና ነጥሕኖ ማለት እዩ። ስለዚ ከምዚ ጌርና ነቲ ሓርጭ ዓተር ምስ ኣዳለናዮ፣ ንቕጫ ዓተር ክንጥቀመሉ ንኽእል፣ ነዚ ሕጂ እንሰርሖ ዘለና ድማ ክንጥቀመሉ ንኽእል። ቀጺልና እምበኣር እንሰርሖ መጀመርታ እቲ ንዕኡ ዝኸውን ስልሲ ወይ ድማ ጸብሒ ክንስኽትት ኢና። እቲ እናገበርና ምእንታን እሱ እንዳበሰለልና ክጸንሕ። ክንሰርሕ ከለና ክልተ ዓካር ሽጉርቲ ብደቂቕ ዝተመትረ ነዳሉ። ኮሚደረ፣ ዝተጠሓነ ኮሚደረ ነዳሉ። ኮሚደረ ድማ ጽቡቕ ሳማርሶን እንተገበርናዮ ጽቡቕ እዩ። ሽጉርቲ ጻዕዳ ድማ ክልተ ማንካ ጣውላ ክንጥቀም ኢና። ሽጉርቲ ጻዕዳ ድማ መቲርና ነዳሉ። ከምኡ ድማ ሳልሳ ከዓ ነቕርብ። ዘይቲ ድማ፣ ዘይቲ ኦሊቭ እንተተጠቐምና ዝበለጸ እዩ። ምኽንያቱ ንጥዕና ኣዝዩ ጽቡቕ ስለ ዝኾነ፣ ደሓር ኣብቲ መወዳእታ እቲ ትሕዝቶ ናይዚ ምግቢ እዚ ክንገልጾ ኢና። ሕጂ ግን ተኺለ ኣብቲ ስራሕ ክኣቱ እየ። እምበኣር እንታይ ኢና ክንገብር ሕጂ? ንኹሉ ኣስቤዛና ብሓንሳእ ኢና ንስኽትቶ። ምኽንያቱ ሎሚ ኣብዚ ሕጂ በጺሕናዮ ዘለና ኣሰራርሓ ምግቢ፣ ሽጉርቲ ብዘይቲ ምቕላው ጌጋ እዩ። ምኽንያቱ ትሕዝትኡ ኩሉ ይጠፍእ ኣሎ። እንደገና ካልእ ዘይተደልየ ሕማም እውን ኣብ ኣሲዲቲ ስለ ዝቕየር፣ ሕጂ ግን ኩሉ ስቤዛና ብሓንሳእ ቅልል ብዝበለ ኣሰራርሓ፣ ስሉጥ ብዝኾነ ኣሰራርሓ፣ ሕጂ ኩለን ኣስቤዛና ብሓንሳእ ክንስኽትተን ኢና። እዛ ናይ ዓተር ዓሳ ድማ ኣብ ጻሕሊ እንተሰራሕናያ ጽቡቕ እዩ። ኣነ ድማ ኣብ ጻሕሊ እየ ዝሰርሓ ዘለኹ ማለት እዩ። ስለዚ ሽጉርቲ ኩሉ ስቤዛና ብሓንሳእ ኢና ነእትዎ ዘለና። ደሓር ሽጉርቲ ጻዕዳ፣ ሽጉርቲ ጻዕዳ ክልተ ማንካ ጣውላ እንተገበርናሉ ጽቡቕ እዩ። ማንካ ጣውላ እንብሎ እቲ እንበልዓሉ ማንካ እዩ ማለት እዩ። ክልተ ኩባያ ድማ ጥሑን ኮሚደረ ክጥቀም እየ። እታ ኩባያ እንብላ ኣብ መጽሓፍና ዘላ እዚኣ እያ ማለት እዩ። እታ ኩባያ እንብላ ኣብ ዝኾነ ሓደ ኩባያ ክንብል ከለና፣ እታ ኣዛን ናይ ቀደም ወይ ድማ እዚኣ ሕጂ ኣዛን ማለት እያ፣ እታ ኩባያ እንብላ። ስለዚ ክልተ ኩባያ በዚኣ ጥሑን ኮሚደረ ክጥቀም እየ። ክልተ ማንካ ጣውላ ድማ ክልተ ማንካ ጣውላ ድማ ሳልሳ ወይ ድማ እታ ንእሽቶይ፣ እታ ኣዝያ ንእሽቶይ ሳልሳ ክንጥቀሙ ንኽእል ኢና። እሳ ልክዕ ክልተ ማንካ ጣውላ እያ ትመጽእ ማለት እዩ። ድሕሪኡ ፍርቂ ኩባያ ዘይቲ፣ ዘይቲ ኦሊቭ እየ ዝጥቀም ዘለኹ። ዘይቲ ኦሊቭ ክንጥቀም ኣለና የብልናን ኩሉ ሓደ እዩ። ምኽንያቱ ሕጂ ብፍላይ ኣብዚ እዋን እዚ እቲ ዘይቲ ኦሊቭ ተመሳሳሊ ምስቲ ካልእ ዘይቲ እዩ ኮይኑ ዘሎ። ክንጥቀም እንተ ደኣ ደሊና ኸዓ እንታይ ክንገብር ንኽእል? ኣብ ክንዲ ሓደ ኩባያ ዘይቲ ፍርቂ ኩባያ ዘይቲ ኦሊቭ እንተ ደኣ ተጠቒምና ንጥዕና ኣገዳሲ ዝኾነ ዘይቲ ተጠቒምና ኣለና ማለት እዩ። ፍጹም ጉድኣት ዘይብሉ እኳ ደኣ ኣዝዩ ጥቕሚ ዘለዎ። እቲ ኣገዳሲ ዝኾነ ድማ እቲ ተደላይ ኮለስትሮል ዘለዎ፣ ነቲ ዘይተደላይ ኮለስትሮል ድማ ክጸርግ ዝኽእል እዩ ዘይቲ ኦሊቭ። ዘይቲ ኦሊቭ ማለት ብቐሊል ክንሪኦ የብልናን። ስለዚ ዘለናን ዘይብልናን ኩላትና ዘይቲ እንጥቀም ዝኾንና ኩላትና ክንጥቀመሉ ንኽእል ኢና ማለት እዩ ዘይቲ ኦሊቭ። ስለዚ ኣነ ኸዓ ሕጂ ዘይቲ ኦሊቭ እየ ዝጥቀም ዘለኹ። ፍርቂ ኩባያ ዘይቲ ኦሊቭ ማለት እዩ ይጥቀም ኣለኹ። ሓራይ በርበረ እውን ምስኡ ኢና ነእትዎ። 2 ማንካ ጣውላ በርበረ ንጥቀም። ስለዚ ኩሉ ኣስቤዛና ብሓንሳእ ጌርና ሰኽቲትናዮ ኣለና። ሕውስ ኣቢልና ክበስለልና ንሓድጎ ማለት እዩ። ሕጂ ኩሉ ጌርና ብሓንሳብ ኣስቤዛና ሰኽቲትናዮ ኣለና። ኣብ መወዳእታ ብማይ ውዑይ እናሰለስና ኢና ከነብስሎ። ዝኾነ ዓይነት እንስልሶ ምስላስ ብማይ ውዑይ ክንስልሶ ከለና ዝበለጸ እዩ። ምኽንያቱ ምስ ፈልሐ ማይ ዝሑል ከነእትወሉ ከለና ንድሕሪት እዩ ዝምለስ። ማይ ውዑይ እናንጠብና ክነብል ከለና ከዓ እቲ ጸብሕና መሊሱ እናሓፈሰ እዩ ዝኸይድ። ስለዚ ኩሉ ግዜ ክንጥቀም ከለና ንኽንስልስ ብማይ ውዑይ ክንጥቀም ጽቡቕ እዩ። ስለዚ ማይ ውዑይ ሰኽቲት ኣለኹ። እሱ ኣብ ምብሳል ገጹ ምስ ከደ ማይ ውዑይ እናሰለስኩ ኣብ መወዳእታ ቀመማት ገይረ ከውርዶ እየ። ስለዚ ስልስና እንዳበሰለልና ከሎ ሕጂ እቲ ዓተር ከነቆምጥዕ ኢና። 1 ኩባያ ሓርጭ ዓተር ክንጥቀም ኢና። ዓተር ኣሰራርሕኡ ሓርጭ ዓተር ኣቐዲመ ገሊፀዮ ኣለኹ። 1 ኩባያ ሓርጭ ዓተር ማይ ጥብ እናበልና ኢና እነቆምጥዖ ማለት እዩ። ኢደይ ብሳሙና ተሓፂበ እየ መፅየ ዘለኹ። መጀመርታ ምግቢ ክንሰርሕ ከለና መጀመርታ እነቐድሞ ፅሬት እዩ። ኣእዳውና ብሳሙና ጌርና ወይ ድማ ብሊሊ ጌርና ፅቡቅ ጌርና ክንሕፀብ ኣለና። ኣእዳውና ተሓፂብና ኢና ድኾነ ነገር ክንሰርሕ እንኽእል። ኣብ ኩሉ ዓይነት መግቢ ክንሰርሕ ከለና ፅሬት ኣቐዲምና ክንሰርዖ ዘለና እዩ። ሕጂ ኣእዳወይ ብሳሙና እየ ተሓፂበ መፅየ ዘለኹ። ንዓኹም ንምርኣይ ኣብዚ ይሕፀብ ኣለኹ፣ ግን ብሳሙናን ማይን ተሓፂበ እየ መፅየ ዘለኹ። ኣፀቢቕና ኢና ፅሬት ከነዘውትር ዘለና። ኣብ ኩሉ ዓይነት መግቢ መጀመርታ ክሕሎ ዘለዎ ፅሬት እዩ። እዚ ኩሉ መዓልቲ ኣብ እንሰርሖ መግቢ ኩሉ ግዜ ክንዛረቦ ኢና፣ ምኽንያቱ ፅሬትና ዝተሓለወ ክኸውን ኣለዎ። ሕጂ ማይ ጥብ እናበልና ከነቆምጥዕ ኢና። ንእሽተይ ዘይቲ ድማ ጥብ ከነብለላ ፅቡቅ እዩ፣ ንኢድና ምእንታን ከይላጋገበና። ንእሽተይ ካብ እንገብሮ ዘይቲ ከዓ ኣቐዲመ ከም ዝበልክዎ ዘይቲ ኦሊቭ ተኾነ ዝበለፀ። ከምዚኣ ጌርና ኣቆምጢዕና መሰዳ ኣለናያ። ደሓር እንተደሊና ብኢድና እናኽበብና ከምኣ ክንገብር ኢና። ኣነ ሕጂ ብኢደይ ክሰርሓ እየ። እንተደሊና ድማ ኣብ ጣውላ ጌርና፣ ኣብ ጣውላ ሓርጭ ካብቲ ዓተር ነስኒስና፣ ነዛ ዕንጨይቲ ድማ ዘይቲ ለኺና፣ ኣብዚኣ ኣፅፊሕና ድማ ብኣርባዕተ ኣንጎሎ ክንቆርፅ ንኽእል ኢና ማለት እዩ። ስለዚ ብዝደለናዮ ዓይነት ቅርፂ ክንሰርሕ ንኽእል ኢና። እንተደሊና ከዓ ከምዛ ሕጂ ኣነ ዝሰርሓ ዘለኹ ከዓ ብቕልል ዝበለ ኣሰራርሓ ከምዚኣ ጌርና መጀመርታ ነኽብባ። ደሓር ከምዚኣ ጌርና ብኸባብ ማለት እዩ። ከምዚኣ ጌርና ነኽብባ። እዚኣ ኣኽቢብና ምስ ወዳእና ሕጂ ኣብ ባዴላ ዘይቲ ቁሩብ ለኺና ክንጠብሶ ኢና ማለት እዩ። ከምዚኣ ጌርና ኣኽቢብና ምስ ወዳእና ባዴላና ቁሩብ ዘይቲ ከም ምልካይ ጥራሕ፣ ከም ምልካይ ጥራይ። ስለዚ ቁሩብ ማይ ውዑይ ጥብ እንዳበልና ነቲ ስልስና ነብስሎ። ባዴላና ረሲና ኣላ። ኣጸቢቑ ክቐይሕ ወይ ድማ ከም ቅጫ ክኸውን የብሉን። ጥራይ ብስል ምስ በለ ኢና ከነውጽኦ ማለት እዩ። ኩሉ ነገር ከምቲ ኣቐዲመ ዝበልክዎ ኣብ ዘይቲ ዝጥበስ ነገር ጽቡቕ ስለ ዘይኮነ፣ ግን ንኸይሕዘና ጥራሕ ንእሽቶይ ዘይቲ ኢና ጌርና ጠቢስናዮ ማለት እዩ። ጸብሕና ኸዓ መመሊስና እንዳኾስና ንሪኦ። ከምቲ ዝበልናዮ ንእሽቶይ ማይ ውዑይ ጥብ እንዳበልና ሕጂ ጸብሕና ምብሳሉ ስለ ዝኾነ ፍርቂ ማንካ ሻሂ ካዕካዕ የእትወላ ኣለኹ። ቁሩብ ጨው፣ ቀመማት ኣእቲና ምስ ኣሕበርናያ እቲ ክንጠብሶ ዝጸናሕና ናይ ዓተር ዓሳ ኣብኡ ከነእትዎ ኢና ማለት እዩ። ቁሩብ ደቃይቕ ኣፍሊሕና ብሓንሳእ ኣብሲልና ክነውርዳ ኢና ማለት እዩ። ከነኹሶ ከለና እቲ ዓተር ከም ዘይሰባበረና ጌርና ተጠንቂቕና ኢና ነኹሶ። ሓራይ ፀብሕና በሲላ ወዲኣ ኣላ። የውርዳ ኣለኹ። ክንቅርባ ከለና መኾምብያ ተተጠቐምና ዝበለፀ እዩ። ሓራይ ፀብሕና ተወዲኣ ኣላ። እዛ ናይ ዓተር ዓሳ ዘለዋ ትሕዝቶ ዓተር ከም ኩሉ ዓይነት ጥሬታት ማለት ከምቶም ጥሬታት እንብሎም ዓተር፣ ዓይኒ ዓተር፣ ባልዶንጓ፣ ብርስን፣ ፋጆሊ ከምኡ ዝኣመሰሉ ካልኦት እውን ኩሎም እቶም ጥሬታት ካብዚኣቶም እንረኽቦ እቲ ቀንዲ ምንጪ ፕሮቲን ከምኡ ድማ ጸዓት ኣለዎም ማለት እዩ። ስለዚ ካብ ስጋ እንረኽቦ፣ ካብ ዝተፈላለየ ስብሕታት እንረኽቦ ፕሮቲን ከነወግድ ወይ ድማ ክንንኪ ክንደሊ ከለና መተካእታ ኮይኖም ዝቐርቡ እዞም ካብ ጥሬታት ዝርከቡ ናይ ኣትክልቲ ፕሮቲን እዩ። ከምኡ ድማ ጸዓት ኣለዎ። ጥሑን ብምዃኑ ከዓ ምጡን ዝኾነ ጽሕጊ እውን ኣለዎ። ስለዚ እዚ ዓይነት መግቢ እዚ ኣብ ጾም ክነሱ ግን ካብኡ እንረኽቦ ድማ ፕሮቲን ኣሎ፣ ኣገዳሲ ዝኾነ ፕሮቲን ኣሎ። መተካእታ ካብቶም ካልኦት ስጋታትን ስብሕታትን እንረኽቦ ካብዞም ጥሬታት ድማ ክንረኽቦ እንኽእል እኳ ደኣ ጎዳኢ ዘይኮነ ፕሮቲን ማለት እዩ። ተጻባኢ ዘይኮነ ፕሮቲን ማለት እዩ። ስለዚ ኣጸቢቕና ከነዘውትሮ እዚ ዓተር ኣብ ኩሉ ኢና ንጥቀመሉ፣ ኣብ ሽሮ ንጥቀመሉ፣ ኣብ ቆሎ ንጥቀመሉ፣ ኣብ ብቅልቶ ንጥቀመሉ፣ ኣብ ኩሉ ክንጥቀመሉ ከለና ኣዝዩ ኣገዳሲ ትሕዝቶ እዩ ዘለዎ ማለት እዩ። ስለዚ ተወዲኣ ኣላ። እስከ ሕጂ ክንጥዕማ ኢና። እንታይ ኣራይ ምስኡ ድማ እንተ ደኣ ሰላጣ ከነዳሉ ንኽእል፣ ኣሕምልቲ እውን ከነዳሉ ንኽእል። ካልኣይ ምስኡ ክስራዕ ዘለዎ ሰላጣ ጌርና ክንቅርቦ ንኽእል፣ ኣሕምልቲ ኣዳሊና ክንቅርቦ ንኽእል። ኣብ ኣሕምልቲ ዘሎ ትሕዝቶ፣ ኣብ ኣሕምልቲ ዘሎ ጥቕሚ ኣብቲ ናይ ኣሕምልቲ እንምህረሉ ግዜ ክንገልጾ ኢና ጽቡቕ ጌርና። ሕጂ ግን ኣብ ጥሬታት ዘሎ ትሕዝቶ እየ ገሊጸ ዘለኹ። ኣብ ጥሬታት ዘሎ ትሕዝቶ ከዓ መተካእታ ኩሉ ካብቲ ስጋታትን ስብሕታትን እንረኽቦ እሞ ከዓ ተጻባኢ ዘይኮነ፣ ኮለስትሮል ዘይብሉ፣ ጠቕሚ ጥራይ ዘለዎ ፕሮቲንን ጸዓትን ኣለዎ ማለት እዩ። ስለዚ ኣነ እታ ምግቢ ተወዲኣ ይጥዕማ ኣለኹ። ንዓኻትኩም ግን ምስ ሰላጣ ድዩ ምስ ኣሕምልቲ ድዩ ኣፍትም ኣቢልና ክንቅርቦ ይላበው ኣለኹ። እስኪ ክጥዕማ እየ። ኣዝያ ጥዕምቲ ምግቢ እያ። ድማ ከዓ ብቐሊል እተዳልዎ ምግቢ እያ ማለት እዩ። ብቐሊል ሰዓታት፣ ብቐሊል ኣስቤዛ፣ ኣብ ገዛና ብዘሎ ኣስቤዛ ጌርና ከነዳልዋ እንኽእል ዓይነት መግቢ እያ። ስለዚ ብጣዕሚ እያ ጥዕምቲ። ልክዕ ከምዚኣ ጌርና ሰሪሕና ከምዚ ዝበልኩኹም ብኣሕምልትን ብሰላጣን ኣህፍቲምና ንምግቢ ከነዳልዎ ንኽእል ኢና። ሓርጭ ዓተር ከነዳልዎ ከለና ነቲ ዓተር መጀመርታ ኣሪና ነጽርዮ። ደሓር ከዓ ብማይ ውዑይ ጌርና ንሓጽቦ። ሕጽብ ኣቢልና፣ ምኽንያቱ ከነንፈኽፍኾ ኣይኮነን፣ ብማይ ውዑይ ግን ንሓጽቦ። ሕጽብ ኣቢልና ፍኹስ ምእንታን ክብል ኢና ብማይ ውዑይ ንሓጽቦ። ሕጽብ ኣቢልና ኣንቂጽና ኣጸጺና መሊስና ድማ ኣሪና ኣጽሪና ነጥሕኖ። ድሕሪኡ ንቕጫ ዓተር ይኹን ነዚ ናይ ዓተር ዓሳ ይኹን ከነዳልዎ ንኽእል ማለት እዩ። ኣዝዩ ድማ ንጥዕና ኣገዳሲ ስለ ዝኾነ ክንጥቀመሉ መሊሰ እየ ዝላቦ ማለት እዩ። ቀጺልና ኣብ ዝመጽእ ሰሙን ድማ ናይ መረቕ ሱፍ ክንርኢ ኢና። ቀሊል ብዝኾነ ዋግኡ ድማ ብዘይሃሲ ኣሰራርሓ ምግቢ ምእንቲ ክንሰርሕ ኣብታ ትመጽእ ዘላ ድማ ናይ መረቕ ሱፍ ክንሰርሕ ኢና።